ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ንሕና ብወገንና ደሓን ቀኒና ኣለና። ንሎሚ ኣደ ስዋኣት ዝኾና ዓባይ ኣደይና ዓዲምና ዘለና። ዕድሜና ኣኽቢረን ኣብ ገዝአን ነካይዶ ዘለና እዚ ቃለ መሕትት። እስከ ፈለማ መን ክብል ስምክን? ገብርኤል ቦኽረ ዘርኣጽዮን። ገብርኤል ቦኽረ ዘርኣጽዮን። ዕድመ ክንደይ ጌርክን? ዕድመ 91። 91? እወ። ዋዋ። 91? እወ። ኣይትመስላን ግን 91። ኣይመስልን ዶ? በፍጹም ኣይመስላን እየን። 91 ድገበርክን ኣይትመስላን። ብእውነት። ኣጆኹም ደቀይ። ደቀይ። ምንቅስቓስክን ከመይ ኣሎ? ምንቅስቓስ ባዕለይ እየ ድለዓል ኣብዛ ገዛይ። ባዕልኽን ትኸዳ ቤተክርስትያን? ባዕለይ ቤተክርስትያን እኳ ሕጅስ ቁሩብ ኣይከይድን። ኣጆኹም እንዳበሉ ደቀይ ግን ጽቡቕ ኣለኹ። ዋ፣ ወለድኽን ነዊሕ ድዩ ዕምሮም? ውይ፣ ኣቦይ ኣነ ምስ ተወለድኩ ኣብ ትሪቡሊ፣ ስሬታት እኮ ቀደም እዩ መይቱ። ኣሃ፣ እሱ ብኹናት እዩ ማለት እዩ። ብኹናት። እወ፣ ካልእ ቤተሰብከ? ቤተሰብ፣ ኣደይ ሕጂ ዝቁሩብ 22 ዓመት መይታ። ክንደይ ገይረን ክሞታ ከለዋ? ክትመውት ከላ 80ን ንስኽን ተዓብያ ማለት እዩ ካብ ኣዴኽን? ክትመውት ከላ። እወ፣ እሞ ንስኽን ዓቢኽን ኣለኽን። ኣነ ዶ ዓብየ? 91 እንተጌርክን ዓቢኽን ኣለኽን እምበር። እሞ ደሓን ኣይመቸን። ኣምላኽ ፈቲክን፣ ዕምሪ ሂብክን። እንዶ? እሞ ኸዓ ምስ ጥዕናኽን፣ እወ። ከምዚ ከማኽን 91 እኮ ሰብ ዳርጋ የለን ሎሚ። ከም ልቢ ኣለኽን እምበር ደሓን እየ። ደሓን ካብ ሕጂ ንኔው ደኣ ኣምላኽ ዝበሎ። ጽቡቕ ኣለኽን እምበር። ይከናኸኑን እዮም። ጥዕናኸ? ጥዕና ድኻም ልቢ ኣለኻን እምበር ደሓን እየ። ማራ ከናኸኑ። ካልእ ኸ ሽኮር? የብለይን፣ የብለይን። የብልክን? ዕድለኛኽን። ድኻም ልቢ ጥራሕ እምበር ዋላ ሓንቲ። ደቅኽን ድዮም ድካነኹንኽን? ደቀይ ከናኸና፣ ኣንስቲ ደቀይ ቡሩኻት። እዚኣ ሰይቲ ወደይ እያ፣ እዚኣ ሰይቲ ወደይ እያ፣ ሰይቲ ስዉእ። ኣሃ፣ ሰይቲ ስዉእ። እወ። እሱ ስዉእ እዩ ኸዓ እሱ። እቲ ኸዓ ቴድሮስ ጸጋይ። ሰለስቲኦም ስዉኣት ደቅኽን። መነ መን ኢልክናኒ? ብርሃነ ጸጋይ። ብርሃነ ጸጋይ ተዓብዩ። እወ። እዚ ሕጂ ነልዕሎ። ቴድሮስ ጸጋይ። ቴድሮስ ጸጋይ። ሃብታይ ጸጋይ ምንኣሱ። ሃብታይ ጸጋይ ዝነኣሰ ማለት እዩ። ሃብታይ ከ ሓዳር ገይሩ ነይሩ ድዩ? ሃብታይ ኣይገበረን፣ ኣይገበረን። ውላድ ከ? ኣይገበረን። ብንእሽትኡ። መዓስ ተሰዊኡ ሃብታይ? ሃብታይ ብባጽዕ ገይሩ ከይዱ። ባጽዕ ገይሩ ፋብሪካ ሲሚንቶ ሰርሕ ነይሩ። ፋብሪካ ሲሚንቶ ምስ ሰርሐ ኣባላሽዮማ ወጺኦም። ሻዕ መዓልቲ። ደሓር ቴድሮስ ምስኡ ዝሰርሕ ነይሩ። ኣሃ፣ ነቲ ፋብሪካ ኣባላሽዮሞ። መታን ደርጊ ከይረብሕ ኢሎም። እወ፣ ወጺኦም። እወ። ከምኡ እዮም ዝገብሩ ነይሮም ቅድም። እወ፣ ንጸላኢ ብዘለካ ዓቕሚ ተዳኽሞ። እወ። ካብኡ እዚ ምስኡ ሓድር ነይሩ። ካብዚኣ ዝኣተወ ሓላፍነት ኣነ የብለይን። ጥፋእ ኢልዎ ከይዱ፣ ጽሒፉሉ። ጥፊኡ ካብኡ ባጽዕ ከርተት ኢሉ፣ ከርተት ኢሉ፣ ከርተት ኢሉ፣ ካብ ሰብኣይ ነይሮም ተሻገርዎ። እዚ ስድራኻ ደይትኸይድ፣ ስድራኻ እንጂ ሓብትኻ ጠፊኣ፣ ሓውኻ ተረሽኑ፣ ኣስመራኻ ደይትኸይድ ተሎ መጺኡ ሒዝዎ ሰብኣይ። ምስ መጸ ሓደ ናይ ደርጊ ዝሰርሕ እዩ ማለት እዩ። ኣብዚ መጺኡ ርእይዎ፣ ጎተንኡ ገሊኡ ክንዲ ገለ ኸውን። እንታይ ትገብር መጺኻ ኢልዎ። ስድራይ ክርኢ ባጽዕ እየ ኢልዎ። ኣሕዋትካ ሓደ ብደገ፣ ሓደ በዚ፣ ክንደይ ሰብ ኣጥፊኦም፣ ንስኻ ኣብዚ ሰብ ክተጥፍእ መጺኻ ኢሉ የእስሮ። እዚ መን እዩ ከምኡ ድብል ዘሎ ሕጂ? ቴድሮስ። ኖ፣ ኖ፣ እቲ ከምኡ ድብሎ ዘሎ። ወዲ ኣለም ትኩስ እዮም ድብልዎ። ምስ ደርጊ ዝሰርሕ። ደርጊ፣ እወ፣ በዓል ሽጉጥ። ትግራዋይ ድዩ? ትግራዋይ ዓጢቑ ሸው፣ በዚ ከማን ኣፈራርሓና እዩ ነይሩ። ክቐትለና ደሊ። ካብ ሽዑ የሲርዎ ማለት እዩ። እዚ ከባቢ ሓድሽ ዓዲ ኸዓ ተጋሩ ኸዓ ብዙሓት እዮም ነይሮም። እወ፣ መሊኦም እዮም ነይሮም። ካብኡ ሽዑ እቶ፣ እቶ፣ ኩኩንድን ጸፊዖም ኣእትውዎ። ንሃብታይ? ነቲ ቴድሮስ። ኣሃ፣ ንቴድሮስ። የእሲርካዮ ኢሎምሲ፣ ኢትዮጵያ ብክልተ ኢዳ እናተቐበለትሲ፣ ንስኻ እንታይ ደሊኻ መጺኻ ክትብሎ ኢሎም ጸፊዖም ኣእትውዎ። ጸፊዖም ኣእትዮሞ፣ ተኣሲሩ ብለና። ወይ ኢልና፣ ብጽባሓቱ ከደ ወጺኡ። ወጺኡ እወ። ኣበይ ደኣ ክጥፍኣካ፣ ኣበይና ነጥፍኦ፣ ኣበይና ነጥፍኦ ኢልና ተሸጊርና ምስ ኣቦኡ። ንውላድካስ በቃ ተጥፍኣሉ ግዜ፣ ተሓብኣሉ። ከመይ ጌርካ ክትወጽእ፣ ከመይ ጌርካ ክትወጽኦ፣ ደሓን ከውጽኦ እየ። እንታይ ጌርኪ ኢሉኒ፣ ደሓን ሕማቕ ክዳን ተኸዲነ፣ ጨርቂ መርቂ ተኸዲነ፣ ኣስቤዛ ከምዚ ናይ ሃገረሰብ ገይረ ብራዳር ገይረ ኣውፅኦ። ኣብኡ ወሲደ ሽዑ ኣያይ ነዚ ከዓ ክተጥፍእዮ ደሊኺ ብለኒ። እንታይ ደኣ ክገብሮ? በል ደሓን ዓዲ ዊደል ሓዊ ኣለዎ። ኣብዚ ኣሎ በቦኡ ድውለድ ሓዊ ክንዱ እዩ መሰትኡ። ዓዲ ዊደል እንዳ ኣዲኡ፣ ኣዲኡ ነይራ ዓዲ ዊደል ኣብኡ ወሲድዎ። ጎጎ ሂባ ተሰይተያ እታ ጎጎ ኣእትይዋ። ሓደ ይበለ ጸጋም ገብለ ኣብቶም ገድሉ ከይዱ ተጻሒፉ። ምስ ተጻሕፈ እቲ ሓዉ እንታይ ኢሉ ከይዱ? ኣነስ ሓወይሲ ንሳቶም ብዙሓት እዮም ጠፊኦሞም ዘሎ በረኻ ኣርባዕተ ሓሙሽተ። ንሱ ኸዓ ሕጂ ንስድርኡ ክኣሊ ዘሎ ንዓኻ ከማን ደልየካ ኣለና። ንስኻ ሓደ ካብ ኣዴኻ ኮንካ እምበር ኢሎም ሰጒጎሞ ባእ ገይሩ ከይዱ። ንበረኻ ከይዱ? በረኻ። ንሜዳ ናብ ተጋደልቲ? እወ። ናበይ ተሰሊፉ? ተሰሊፉ። ናብ ህዝባዊ ግንባር ድዩ ናብ ተጋድሎ ሓርነት? ግንባር። ናብ ህዝባዊ ግንባር። እወ። ኣብ ኩሎም ህዝባዊ ግንባር እዮም። 13 ዓመት ተጋዲሉ፣ ሓደ ቆልዓ ሓሊፉ፣ ወዲ 4 ዓመት ሕጂ ኣትዩ። ኣሃ፣ ኣትዩ እሱ? እወ፣ ኣትዩ። እወ። ሕጂ ምስ ኣተወ፣ በዚ ናብ ቆቋሕ ማኪና ተገምጢላቶ 6 ዓመት እዩ። ሻውዓይ ሕጂ እዩ መይቱ። ሕጂ ተሰዊኡ። ገባር ኣመርዕዉኒ ኢሉ ወሊዱ እዩ እሱ። ወሊዱ። ሰለስተ ወዲ፣ ሓንቲ ጓል ከዓ ካብዚኣ እወ፣ ካብዛ ሓንቲ። ገባር እየ ዝምርዖ ይደሊ ተጋደልቲ ኢሉ። ሰለስተ ወዲ ወሊዱ፣ እቲ ወዲ እኳ ወሊዱ፣ ወዲ እኳ ወሊዱ። ሰለስተ ወሊዱ፣ ኣቦሓጎ። ተሰዊኡ እምበር ኣቦሓጎ እውን ኮይኑ እዩ ማለት እዩ። ደሓን እሱ ዘርኢ ገዲፉ እዩ። እወ። እስከ ናይዚ ንእሽተይ ወድኽንከ ሃብታይ? ናይዚ ሃብታይ? ሃብታይ። ሃብታይ ፋብሪካ ሲሚንቶ ባላሽዋ ምስ ወፀ ድሃ ይብልና። ባእገሩ። ባእገሩ 77 78 ማለት እዩ። ባእገሩ ተሰዊኡ። ዳሕራይ ምስ ተሰውአ ድሃዩ ከማን ጠፊእና። ሓዊ እዮም ኣንዲዶሞም፣ ደብዲቦሞም እብሉና። ደብዳብ ነፈርቲ። ኣብኡ ከለዉ ደብዳብ ደብዲቦሞም፣ ተሓዋዊሶሞም፣ ኣብ ሽሙ ጠፊኣ። ሽሙ ጠፊኣ። ኣቦኡ ከርድእ ከሎ ናይዚ ገዛውቲ፣ ንሕና ሽም ጠፊኣ በይና። ናይ ሃብታይ ጠፊኣ። እወ። ጠፊኣ ሽዑ ዝውድ በልየካ ኢልና በኺና፣ በኺና፣ ኣገርጊርና ዳሕራይ ደሓን ኢሉ ከብዲ ሰብኣዩ፣ ኣነ ግን ኡይ ኢለ በክ። ዳሕራይ ምሕራድ ላም ብዞባ በዓል ወዲ ትኹል ኩላቶም በዓል ኩሎም ናቲኦም ከትወኺኦም እልእኩልና እዮም። ልንጎ ድብሎ ነይሩ፣ ጓል ሓሙተይ ዓርካ እዩ። ከይበኸዩ፣ ከይርድኡ ባዕሎም ወዶም ደሃይ ረኸብናን ኢሎም። ደሃይ ምስ ረኸቡ ብዞባ መጺኣና። ድሕሪ 6 ወርሒ ተረዲእና ናቱ። ድሕሪ ምንጋር ስዋእሲ? እወ፣ ምንጋር ስዋእ። 6 ወርሒ 6 ወርሒ። ኣበይ ወዲቑ ኢሎም? ምሕራድላ። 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 ደብዳብ ነፈርቲ ማለት። እወ፣ ደብዳብ ነፈርቲ። ስለ ዘይተረጋገጸ እዩ ሽዑ ዘይተነገረ። ተረጋገጸ ነይሩ። እዚ ዓቢ ወድኽንከ? እዚ ዓቢ ከምዚ ድብለካ መን እዩ? ብርሃነ እንድዩ። ብርሃነ ጸጋ። ብርሃነ እሱ ጸጋ። ብዙሕ ሽግር ናቱ ረኺብና። ፈዳይ እንድዩ ነይሩ? እወ፣ ነይሩ። ርግጽ እዩ። ኣብ ማእኸል ከተማ እዩ ዝሰርሕ ነይሩ እሱ ኣብዚ። እወ። ኣቦ ሓያል እዩ። እንታይ ይገብር ነይሩ እስከ ኣብዚ ገዛ? ንስኽን ኣደ እንዲኽን? እ? ኣደ እንዲኽን ንስኽን? ናይ ውላድ ኣደ ኸኣ ትርኢ እንድያ? ገለ ክገብሩ ከለዉስ እንታይ ይገብር ነይሩ ኣብዚ ገዛ? የብለይ። ኣብዚኣ ዲኽን መዋእልክን ብቐደምክን? ኣብዚኣ፣ ካብዚኣ ወፂኦም ገዛና ኣብዚኣ። ናይ ቀደምክን? ናይ ቀደምና ኣብዚኣ ኢና። ክንደይ ክረባ በፂሕና። ሕጂ ንገርለይ፣ ከይትነግሪ፣ ምስ ሓፍቱ ከይትነግራለይ፣ ከይትነግራለይ ኢልና፣ ኣይንነግርን ኢና ኢልና፣ ወረቐት ኣብቲ ሓብኦ ኣንቢቡ ኣንቢቡ ነግረና። እዋይ ክኣስሩኻ እዮም ኢሎ፣ ኣቦኡ ከዓ ፈሊጡ ነጊሮሞ፣ ወድኻስ ሕማቕ ይሰርሕ ኣሎ፣ ውፃእ በሎ ኢሉ። እታ ምሽሙሽ ዘይትወፅእ፣ ኣብዚ ሕልክስክስ ካብቶ ዘይትወፅእ ብሎ፣ ኣይወፅእን እያ፣ ንዚኣ እያ ትኸውን ኢሉ። ኣብዚ ኮይኑ ይሰርሕ ነይሩ? እወ፣ ይሰርሕ። መዓስ እዩ እዚ? ክንደይ ደርጊ ምዃኑ ይፈልጦን እየ። ረሲዕኽኖ እቲ ግዜ? እወ። ክንደይ ዓመታት ትገብር? እወ። ነዊሕ እዩ። ረሲዐዮ። ረሲዕኽኖ። ካብ ኣሽዑ ምስ መፁና ከኣስሩና ከም ድብለካ። ደሓር እቲ ትግራዋይ ድዩ መፂእክን ኣብዚ እንደገና? ትግራዋይ እሱ ድዩ መፂኡ? ወተሃደራት ምልእ ኢሎም ወተሃደራት መፂኦም። እሱ መሪሕዎም? እወ፣ መሪሕዎም። ትግራዋይ መሪሕዎም። ንዓኻ ኢና ደሊና ኢሎም ኪሮስ ይብልዎ። ሕማቕ ከማን መይቱ። ኪሮስ ሽሙ? ኪሮስ። 150 ቆልዑ ኣሲሩ ሓዲሩ። ሽዑ ሕማቕ ከኣ መይቱ። 150 ሰብ ኣእሲሩ? ኣሲሩ ብሓንቲ ለይቲ። ብሓንቲ ለይቲ? እቲ ትግራዋይ? እወ። ቁምጣ ዓጢቑ መፂኡ። ኣቦይ ኪሮስ ኢልዎ። በዓል ብረት ድዩ? ከምዞም፣ ጓል ጥበቓ ገለ ድበሃሉ? እወ። ከምኦም ድዩ? ሽጓጉጥ ኣለዎ። ገለ ኣለዎ። ወተሃደራት። እንታይ ኢልዎ ሽዑ ንብርሃነ? ድሓር ንብርሃነ ንዓኻ ኢና ደሊና ንዓና ኢሎሞ። ኣሕ፣ ኣሕ ኢሉ። እንታይ ደኣ ኮንካ ተልክዎ? ዋላ ሓንቲ ኣነ ዓወት ንሓፋሽ እያ ኢሉ። ዓወት ንሓፋሽ ደኣ ደይትብል ኣብዚ ኮንካ ኢለ ኣነ ኣይፈለጥኩን። ድሓር። ትርጉሙ ይፈለጥኩኖ ንዓወት ንሓፋሽ? እወ፣ ኣይፈለጥክዎን። ከምኡ ደኣ ደይትብሎ? ከምኡ ደይትብሎ ኢልካ? እወ፣ ከምኡ ደኣ ደይትብሎ ኢለዮ። እወ። ተበሊ ኢሉ ነቲ ኣምሓራይ። ድሓር ኣምሓራይ እንታይ ኢለኒ? ማማ፣ ወይ ሽጉጥ እውን ብረት ተለኪ ሃብና ብለኒ። ኣነ ኸዓ ሃለው ይብል፣ ኣይሰማዕክዎን። ተሴራ ኢለኒ ኢለ። ሓያል እዩ እቲ ወደይ ከዓ፣ ብርቱዕ እዩ፣ ከም ኣቦይ እዩ። ቅንጽል ኣቢሉ፣ ኣይሰማዓትካ እንዶ በለትካ። ስቕ በል ኢልዎ። ተሰይራትካ እያ ኢልዎ። ክሃርሞ ደልዩ። ሓራይ ትግራዋይ፣ እቲ ኣምሓራይ ነይሩ እቲ። በዛ እግሩ ሒዘዮ በጥ ኢለ በዛ ብርኩ። ሽጉጥ የብለይን፣ ሽጉጥ የብለይን፣ ኣነ ሽጉጥ የብለይ፣ ገለ የብለይ፣ ኣነ ሽጉጥ የብለይን ኢለ ኣነ ኣብዛ ብርኩ በጥ ኢለ ወዲቐዮ። ነቲ ኣምሓራይ። ኣጆኺ ማማ፣ ንሕናሲ ኣየናይ ገዛ እንዳ ጸጋይ ኣይበልናን። ተመሪሕና ኢና። እሱ ብኣምሓርኛ ገይሩ እንታይ ኢልዎ ኣቦኡ ሰሚዕዎ፣ ንሕናስ ገዛ ፈትሹ ደይበሉና፣ እንታይ ትገብሩ ኣለኹም እዚ ቆልዓ ኢሎም፣ ወዲ ሽዑ ፍንጽግ ኣቢሉ ፈትሹ ኢሉ ኣትዩ፣ ፈትሹ ዝደረፋ ደርፊ ነይረን፣ ብሕቡእ ዝደረፋ፣ ብሕቡእ እኮ ኣርኪብሎም፣ እዚ ንእሽተይቲ ምንኣስ ምንኣስ እዩ ኣርኪቡ። ሉስትሮታት ነይረን ዝደርፋ፣ ቴፕ ነይረን ንዓባይ። ኩለን ኣራርዮም ወሲዶማ፣ ሰሰድወን ካርሸሊ ወሲዶሞ፣ ብኣገሮም ግቢ ወሲዶሞ፣ ግቢ ተኣሲሩ ሰምበል ወሲዶሞ፣ ሰምበል ምስ ወሰድዎ ሽዕኡ ክወፁ እዮም ተሓሲቦም ነይሮም፣ ጠሪዖምሎም። እዚኦም ከይጠፍኡ እዞም 18፣ ብሓንሳብ 18 ተኣሲሮም። ኣብ ራድዮ ተዛሪቦም። ምስ በዓል ብርሃነ ነበሩ። ምስ በዓል ብርሃነ 18። ሕጂ እዚኣቶም ከይጠፍኡ ኢሎም ከሲሶሞም። ደሓር ብርሃነ ምስቶም ዝወፁ ክምደብ ኢሉ ነይሩ። ፀዊዖሞ፣ ንግቢ መሊሶሞ። ካብ ሰምበል? እወ፣ ካብ ግቢ ንሰምበል። ማርያም ግቢ? እወ። መን እዩ ስሙ? ውይ፣ ስሙ ከዓ ጠፊኡኒ። እወ፣ ነዊሕ እንዲ ግዜ። እንታይ ድገበረ እዩ? ሓጎስ ወልደጋብር። ሓጎስ ወልደጋብር። ሓጎስ ወልደጋብር ዝብል እንዲ ከሲስዎ፣ ኣምፂእዎ። ሽዑ ቤትሮ ሪኦ ኣሎ እቲ ወደይ። እዚ ደኣ ከመይ ጌርኩም ወዲኹም? እዚ ደኣ ፈልጦ እንድየ። ኣርባዕተ ብሎኮ እንድዩ ዝሰርሕ ኢልዎ። ሓጎስ ወዲ ኤሪትሪያ እዩ። እዚኣ እዩ ገዝኡ። ኤርትራዊ። ኤርትራዊ እዩ። ጽቡቅ ጌርና ኣሰራጢዮሞ እዮም ዳሕራይ። ካብኣ ሽዑ ንዓይ ትፈልጠኒ ኢልዎ። ፈልጠካ እወ ኢሉ። እንታይ ትፈልጠኒ? ብኣርባዕተ ብሎኮ ተብጽሕ። ኣሃ፣ ትተሓባበር ኢኻ ምስ ሻዕብያ ኢልዎ። እወ፣ ተሓባባራይ ከም ምዃንካ ኣነ እፈልጥ እየ። እዚኣቶም እንድሕር ዝተቐተሉ ደኣ እሞ ኣስመራ እንታይ ሰብ ክትከውን ኤሪትሪያ ኢልዎ። እቲ ሓጎስ እዚ ሓጎስ እዩ ከምኡ በሃላይ? ሓጎስ ወልደጋብር ኤሪትራዊ ኣቦና ድዩ? ኣብዚ ወኪ ዓዱ። እወ፣ ቀጥቂዕዎ። ካብኡ ቀጥቂጦሞ፣ ቀጥቂጦሞ፣ እስካዕ ደም ዝወፅእ ቀጥቂጦም ኣብ ፀሓይ ደርብዮሞ። ኣብ ሓደ ሰብኣይ ነይሩ ሽዑ እሞ፣ ከምዚ ነገርካ ወይ ቅድም ከዓ ነጊርና እዩ ነይሩ። ሓጎስ ወልደጋብር ዝብልዎ ኣሲሩኒ ኣሎ። ደሓን ኢለና ኣቦኡ ክኸደ ተደልየ፣ ውይ ኢላ እዛ ጓለይ እዚኣ፣ እዚኣ፣ ውይ፣ እንድሕር ንዑ ነጊርካዮ ክኣስሩና እንድዮም ኢላ፣ ውይ ኢላ። በላ ስቕ በላ፣ ኩልና ውይ ክንብልና እውን ከም ጠፍእ ኢና ኢልናዮ። ደሓረይ ምስ ተቐጥቀጠ፣ ካብቲ እግሩ ደም ገይሩ፣ ከምዚ ገይሩ ጽሒፉ፣ ሓጎስ ወልደጋብር ዝብልዎ የእሲሩኒ ኣሎ፣ ከምዚኣ ኢሉ፣ ከምዚኣ ኢሉ ተዛሪቡ። ተወጻኹ ደሓን፣ እንተዘይወጻኹ ዓወት ንሓፋሽ። ተኣገረ ሽዑ እታ ክወጹላ ተባህሉ፣ ኩሎም ረሺኖሞ። ረሺኑ። እቲ ሓጎስ እንታይ ኮነ ብድሕሪኡ? ሓጎስ ወልደጋብር ምስ ኣተዉ ሽዑኡ፣ ምስ ኣተዉ እዞም ተጋደልቲ መጺኦምና። ንብርሃነ፣ ንግርማይ እንታይ ኢሎሞ? ናይ ብርሃነ ሓወይ ደም ጸባ ኢልካ ዝር ኢሎሞ። ንእሽተይ ነይሩ። ንእሽተይ ነይሩ። ምንኣስ ምዕባይ ዝወደእ እዩ፣ ምንኣስ ቴድሮስ። ሕጂ ዓወት ንሓፋሽ ናይ ብርሃነ ሓወይ ጸባ እዩ፣ ደም ኣይኮነን ኣለ ዝውርዑ ኢሉ። ዝውርዑ ኢሉ ደኺሙ፣ ክንደይ ሰብ ኣባሳ ብዙሕ ኣብዚ ገዛውቲ እዩ። እዝግዮ በጃኽን ዝወድኽን ዝወድኽን ኢልና፣ እሞ ንሕና እንታይ ንገብር ኢልና፣ ደቂ ሸም ሓዲሮም፣ ደቂ ሸም ምስ ሓደሩ ሽዑ ደኺሞም፣ ክዘውር ደኺሙ፣ እቲ ግርማይ። ሕጂ እንታይ ኮንኩም ትስምዑ ዶ? ወድኹም ጸባ እንድዩ ኢሎምና፣ ወይ ኢልናዮ፣ ኣራ ኢልና። ተጋደልቲ ድዮም መጺኦምኹም? ተጋደልቲ፣ እወ፣ መጺኦምና። ድሕሪ ናጽነት እዩ። ጽቡቕ ገይሮም መጺኦም፣ ሽሙ ሒዞም መጺኦም። ሕጂ ሽሙ ኣረክቡና ተሎም፣ ጸዓይ ኢና ንብሎ ኢሎም። ጸዓይ ዝበሃል ስም የለን። ተዛረቡ፣ ኣብዚኣ ከይትጠፍኡ ኢሎሞም። ጠጠው ኢልና ንሰምዖም ኣለና። ተዛረቡ ኢሎሞም፣ ሕራይ ኢሎም። እወ፣ ንሕናሲ ጻዕዳ ስለ ዝኾነ እምበር፣ ጻዕዳ እዩ። ወይና፣ ጸዓይ ኢልናዮ እምበር፣ ብርሃነ ጸጋ እዩ ኢሎም። ብርሃነ ጸጋ፣ እወ። እዞም በሃልቲ መን እዮም? እቶም ደእሰርዎ። እቶም ደእሰርዎ እዮም። እወ። ተላፋለፉ ኢሎሞም። ኣበይ እዮም ደላፋልፍዎ? ገዛ ገዛ፣ ገዛ ገዛ ዜሮሞም። እቶም ከምዚኦም ዝኣምሰለ ተረሹ። ኣብዚ ከባቢ ማለት እዩ? እሳቶም ዕዳጋ ዓርቢ እዮም። ዝመጹ ተጋደልቲ እዮም። እቶም ከምዚኦም ተረሸኑ ሰብ ገዛ ገዛ ርእዩና እዮም እሞ። የርእዎም፣ ሕቡር እዮም ዘለዉ ገዛ። ትፈልጥዎ ዲኹም ገዛኦም ኢሎም፣ እወ እዚኣ እያ ኢሎም፣ ስኳዕኳዕና ሽዑ ጨሓይና ንብሎ ኢሎም፣ ደሓር ክቐትልዎ ምስ ደለዩ፣ እወ ንሕናሲ ብርሃነ ጸጋይ እዩ ሽሙ። ጻዕዳ ስለ ዝኾነ ጨዓ ኢልናዮ እምበር ኢሎም፣ ጨዓ እቶኹም ጨዓ ኢሎም ከይዶም፣ ምጹ ዘባ ኢሎምና። መወዳእታ ዘባ ምጹ ኢሎምና። ኩልና ኸድና፣ ኩልና እንዳ ጸጋይ ዓዲ ሓበሻ ዝበሃሉ ከኣ ኣለዉ። እዚ ወደይ፣ ሶምሶም ጸጋይ፣ ታደሰ መለስ፣ ብርሃነ ጸጋይ፣ ኣለም፣ ኣበባ ኣለም ትበሃል ከኣ መሳርሕቲ እዚኦም። ንብርሃነ መወዳእታ እንታይ ኢሎሞ? መበል 13 ጸዊዖም ኣባል፣ ብርሃነ ጸጋይ ኣባል ኢሎሞ። ኣብ ጆርናልን ኣብ ራድዮን። ካብኣ ሽዕኡ ከይድና ናብኡ፣ እዞም ዞባ ተጋደልቲ እዚኦም ትፈልጥዎም ዶ ኢሎም። እወ ኢሎም። ሰብኣይና ብሩኽ እዩ፣ ሰበይቲ ግን ርግምቲ እያ። ዋእ። ሰብኣይና ንኩሎም ሰላም ኢልዎም። ኩለን ኣንስቲ ርጉማት እየን? እወ፣ ርጉማት ኢና። ኣይ። ሓያላት ኢና። ኢልክን? ሰብኣይ ለዋህ እዩ። ሰብኣይ ለዋህ እዩ? እወ። ካብ በልክን ንኩሎም ሰላም ኢልዎም። ኩሉ ሓደ እዩ። ንኩሎም ሰላም ኢልዎም፣ እቶም ጸላእትና። ኣነ ኣብየ። ነቶም ሃረምቲ፣ ነቶም ዘእሰሩ። ደሓን ሰላም ክብሎም እየ ኢሉ። ኢልዎም ንኩሎም። ኣይብልን ኢልክን። ቀተልቲ ወደይ ኣይሓፍር ኢልክን። ከኣ እዚኦም ዝቐተሉናሲ፣ እወ። ዋይ ኢለ ኣጽቅጥ ኣቢለ ስቕ ኢለ። ክንጽውዓኩም ኢና ኢሎምና። ጀርናለ ነይራ። ዝሓዝናያ ጀርናለ ተስፋቸው እንተ ዝበሃል ነይሩ፣ እዚ ካርሰሊ። ኣምጻያ እታ ጀርናለ ምስክር እያ ኢሉ ወሲድዋ። ኣቱ ሓዉ ተጋዳላይ ኣትዩ፣ እቱ ምስ በሉ፣ ክንደይ እሲሩ፣ ጎረባብቱ እሲሩ፣ ኩሉ። ኣደይ ግን ከምዚኣ ገይረን ሓመድ ኣዝርየን፣ ከም በዓል ብርሃነ ጸጋይ፣ ከም ሶም መለስ፣ ሶም ጸጋይ፣ ከም ታደሰ መለስ፣ ከምኦም ኩን ኢለን ረጊመንኦ እየን። እወ፣ ኣዲኡ። ኣዲኡ። እወ፣ ምስ ኣተዉ ሽዕኡ ቅድም ኣሲሮሞ። ሓዉ ኣትዩ፣ ሓዉ ባዕለይ ክቐትሎ እየ ድብል ነይሩ ይብልዎ። እወ። ይብልዎ። ተጋዳላይ ነይሩ ሓዉ። ተጋዳላይ ሓዉ። ብረት ዓጢቑ ሽዕኡ መጺኡ፣ ወጺኡ እወ። ተኣሲሮሞ ዶ? ኣይ፣ ኢሉ ሓሪቑ። 6 ዓመት ኣሲሮሞ። ሓደ ኸዓ ነይሩ ተጋፈገኝ ድብልዎ ኸዓ፣ ካብዚ ክንደይ ኣባሻጭና ናይ ሰባ ሰፍየሎም ነይሩ ዝወደይ። ናይ ሰባ፣ ኣሚዐልኩም ግን። ደሓን። ናይ ሰባ ሰፍየሎም ነይሩ፣ ሰልዲ ክበኩም እየ፣ ክንበካ ኢና ኢሎም ሰፈይሉ። ክዳን ድዩ ሰፍየሎም ነይሩ? ክዳን ሰፍየሎም፣ ናይ ሰባ ሰፍየሎም። ሳርቶ እዩ ማለት። ናይ ሰባ ሰፍየሎም። ክዳን ናይ ወታደራት ከዓ ሰፈይ። እዋ። ሰፈይ። ከም ስርዓት ተዳልዩ እዩ ነይሩ። ንፈልጥ ኢና ከዓ ንሕና ከም ዝሰርሕ ነበረ። እሳቶም ሽዕኡ ብርሃነ ክኛው፣ መጋ ተገኘ፣ ሰልዲ ክህቡኹም እዮም ይብሉና። ሰልዲ ክህቡኹም እዮም ይብሉና። መጋ ተገኘ ዳስ ጋዜጠኛ ነበረ? ተገኘ፣ እወ። እዋ፣ ጽናሕ ደኣ። ሕማቕ እዮም ገይሮም። ሕጂ ሓረይ ነጋ ኢልናዮ፣ ሰልዲ ብርሃነ ሰልዲ ኢሉና ኢሉ። ሓረይ ክንወክል ኢሉ 15 ቅርሺ ሂቡና። 70 ቅርሺ እየን ነይረን። ብርሃነ ክኛው ከዓ ህበና ከምኡ 70 ቅርሺ። ደሓር ነገር ምስ ደለዩ ኣዲስ ኣበባ ከይዶም ጠሪዖም ይበሃል። ይኹኑ ይኹኑ እንድዒ። ዳሕራይ ነገር ምስ ደለዩና ብርሃነ እዚ ግርማይ ወደይ ኣቦ እዚ ክልቲኦም እዚኦም ደቂ ግርማይ ወደይ እዮም። ኣቦኦም ምስዛ ኣበባ ጓለይ ከይዱ ነጋ ኢሎሞ። ጥቕም ክመጺኺ ኢልዋ። ዋእ፣ ሰልዲ ክበኩም ኢልካና። እንኳን ሰልዲ ክንበኪ ንዓኺ እውን ደሊናኪ ኣለና። ሓውኺ ነጋ ተገኝ። ነጋ ተገኘ። ንሕና ብሰላም ጌርና ንረእኩም ንስኻ ክንደይ ቀቲሉ፣ ዓርክስቶ ዶ፣ ዓርክስቶ ዶ ቀቲሉስ ሰልዲ ክትብሊ ኣብዚኣ ከይትመስኽን ሓውኺ ብሽጉጠይ ከይትጠፍኡ ኢልዎ። ጋዜጠኛ። እወ። መጺኡ ሽዑ፣ መጺኡ ኣብዚ ኣይደሊ፣ ኣይደሊ ኢሉ። ቆልዓ እዩ ነይሩ እቲ ብርሃን ወደይ። ኣይደልን፣ ንሕና ኣይደልዮምን ሰልዶም ኢልና ስቕ ኢልና፣ ስቕ ኢልና ዳሕራይ ናጽነት ምስ ኮነ ወዲ መጽእ ነጋ ተገኘ። መጽእ ኣብዚ። ኣብ ኣውቶቡስ ርእዮ ድሕሪ ክንደይ ዓመት። ኣብ ኣውቶቡስ። ኣይተኣስረን ነይሩ ሽዑ? ኣይተኣስረን። ከይዱ እንድዩ መሊቑ። ኣብ ኣውቶቡስ ረኺበዮ ሲ ከፊሉለይ። እዋ፣ ዓርክና እዩ፣ ዓርኩ እዩ፣ ዓርኩ ወደይ ትኽ። ዓርኩ እዩ ነይሩ። ዓርኩ ግን ትኽ። ኣፈራሪሕክን? ወይለካ ሽጉጥ እንዳገበረ። ደሓር ከኣ ናጽነት ምስ መጸት ከኣ ናብ ምቕሉል ኮይኑ። መጺ ገዛ ክሸይጥ። መጺ ገዛ ክሸይጥ። ገዛ ነይርዎ እዩ? እወ፣ ገዛውቲ ነይርዎ። ኣዲስ ኣበባ በጺሑ ድዩ ተመሊሱ? ተቐሚጡ ክንደይ ገይሩ? ተቐሚጥዎ መጺኡ፣ በዚ 98 መጺኡ ነይሩ፣ ሽዑ ተኣሲሩ። እወ። ዳሕራይ መጺኡ ብዚ ከፊሉለይ ንዓይ። እወ። እሱ ኸዓ በተን ሰልዲ ኸዓ ሓሪቐ ኣለኹ። በተን ናይ ቀደም። ደሓር ነዚ ተጋዳላይ እዚ ንግርማይ እንታይ ኢለዮ? ነጋ ተገኘ ርእየዮ ከፊሉለይ ከኣ ክእስሮ ዶ በተን ሰልዲ ይብሎ። እወ። ስቕ ዶ በል ይብሉኒ። ስቕ ኢለ ሽዑ ደሓር ረኺቦሞ ንፉዓት። መፂኻ ደሓን ደለኻ፣ ደሓን ደለኻ ኢሎሞ በሃል። ደሓር ኣትዩ። ደሓን ኢና ኢሎም። በል ዕድመ ክንዕድመካ ኣብዛ ቦታ እዚኣ ናይ ቀደም ክነዕልል ናይ ኩሎም ኢሉ። እወ። ኣዕሩኽቶም እዮም፣ ተጋደልቲ እዮም ኣትዮም፣ ኣብርሃን ወዲ ኣዕሩኽቶም እዮም። እንዳ ብልዒ እትው ኣቢሎም፣ ኣብሊዖም፣ ኣኽብ ኣቢሎም፣ በሊዖም ሰትዮም ይኣስርዎ። ተኣሲሩ። ተኣሲሩ። ነጋ ተገኘ። እወ፣ ተኣሲሩ ፈልጥ። ተኣሲሩ ትፈልጦ ዶ? ተኣሲሩ፣ ደሓር ወፂኡ። ተኣሲሩ፣ ድሕሪ ነዊሕ ሽዑ ግርማይ እንታይ ይብለኒ? ነጋ ተገኘ ወፂኡ ይብለኒ። እወይ፣ እወይ፣ ከይቀተልዎ። ኣይ፣ እዚኦም ዘይቀትሉኒ እዮም። ደርጊ ርጉማት። መሓርቲ ኮይኖም። ይምሕሩ ኮይኖም። እወ። ይምሕሩ። ዋላ እቲ ኤርትራውን መሓሪ፣ ዋላ ንስኽን ሕጂ ከፊልልክንስ ዋላ ሓንቲ ይበልክኖን። ይምሕሩ። እዚ ኩሉ በዲልክን። ኣነ ኸ መእሰርክዎ እንድየ ነይረ። ምደገምክዎ። እንታይ ከተእስርዮ ተገደሰኪ? ኢሉኒ ግርማይ። ቴድሮስ ኩሎም፣ ተገደሰኪ፣ ተገደሰኪ ኢሎምኒ። ዳሕራይ ድሕሪ ክንደይ ግርማይ ሰሚዕዎ ብገለ ገይሩ ወፂኡ ይብለኒ። ዋይ፣ ዋይ፣ ምተወሰኸ ነይሩ እቶም ናተይ ከዓ። ወሰኽዎ ነይሮም ኢለ በዚኣ ከምዚኣ ኢላ ተወዲኣ ከይዱ። እዚኦም 18 ከይተቐተሉስ ኤርትራ ኣይትፀርን እያ እንዲዮም ተባሂሎም እብልዎም። እብልዎም። እዞም ናህና 18 ብራድዮ ሓፋሽ ውድባት ነበሩ እዮም። ብራድዮ ተዛሪቦምሎም፣ ብጋዜጣ፣ ኣብዚ ክንደይ ክቐትሉና መፂኦም፣ ኣብ ምኡ ነይረን፣ ኣብ ባይታ ክንዲ ንሓድር ወድና መይቱ፣ ኣብ ዓራት ጎቲቶም ከምፅኡልኩም እዮም፣ ጎቲቶም ከምፅኡልኩም እዮም ኢሎምኒ እዮም። ኣይንሓዝን ኢና ኣብዚኣ ኢሎም። ብዝኾነ ግን እዚኦም 18 ደርጊ ኣሲሩ እዩ ቀቲልዎም። እወ። ውድባት ይኹኑ ኣይኹኑ ብዘየገድስ፣ እወ። ሰላማውያን ሰባት ወሲድዎም እዩ። እወ። ክቡራትን ክቡራንን ተኸታተልትና፣ እዘን ኣደ 91 ዓመት እዩ ዕድሚኤን። ክንሪኤን ከለና ንእሽተን ዝመስላ፣ ካብኡ ንታሕቲ እየን ዝመስላ፣ ግን ኣምላኽ ዕድመ ሂብወን 91 በጺሐን ኣለዋ። ምስዘን ኣደ ብዙሕ ዕላል ክህልወና እዩ። እስከ፣ እተን 18 ካብዚ ከባቢኹም ማለት እዩ፣ ብዙሓት ሰባት ተረሺኖም ዝወደቕሉ ቦታ ኣይፈለጥኩሞን? ኣይፈለጥናን። ሰንበል ረሺኖሞም፣ ጸዊዖም ኣስማቶም፣ እወ። ኣብ ዘለንታትኩም ክትወፁ እንዳበሉ ጸጸዊዖም፣ ጸጸዊዖም ረሺኖም። እንታይ ዛንታ ኣለክን? ክርሸኑ ከለዉ ኸ ከምዚ ጉድጓድ ኣኹዒቶሞ ገለ በሃል እንድዩ? እወ። መቓብሮም ኣኹዒቶሞ ምበሃል እዩ ነዞም 18። እወ። ዛንታ ኣለክን ዶ ከምኡ? እወ፣ ኩዕት ውዒሎምሲ ኣብ ቦትኦም ተመሊሶም ይብሉና። ዳሕራይ መዓልቲ ምስ ኣኸለ ጸጸዊዖም ኩሎም እዞም 18 ረሺኖም። ሓደ ወዲ ወኪል ዝበሃል ነይሩ። ሓድሽ ዘበን ዝብልዎ ትፈልጦም ጥራሕ። ሓያሎ ነይሮም፣ ኣበባ ዝብልዋ ነይራ መሳርዕቶም። 18 እዚኦም ብሓንሳብ እዮም ተረሺኖም። ብሓንሳብ እዮም ተረሺኖም እዚኦም 18። ብዙሕ እንድዮም፣ ብፍላይ ኣብዚ ከባቢ ቁሸት ብዙሕ እዮም ትርሽኑ ነይሮም። እወ፣ ብዙሕ። ኣብኡ እውን ወዲቖም ክኾኑ ይኽእሉ እዮም፣ ምኽንያት ስለ ዘይፍለጡ እምበር። ኣይፍለጡን። እወ። ኣደ ክንደይ ኢኽን ወሊድክን? ኣነ? እወ፣ ዝወለድክዎም ኩሎም። እወ፣ ኩሎም። ዋላ ብዝገበሮም ዝሞቱ? ኩሎም ካብ ማህፀን ዝወፁ? 11። 11 ወሊድክን? 11። ወላድ ኢኽን? ትሽዓተ ወዲ ወሊደ። ወዳት ጥራሕ። ወዳት ወሊድክን? እወ። ክልተ ጓልን፣ እታ ጓል ጓል 2 ዓመት መይታ። እዚኣ ሓንቲ ዓባይ ጥራሕ ተሪፋ? እዚኣ ዓባይ፣ ንሳ ከዓ መይታ እንድያ። ሃዲማ፣ ኣብ ክንደይ ሽግር ሃዲማ። ሒዞማ እኮ ነይሮም፣ ትጋደል እያ ኢሎም። እስላመይቲ ነይራ ዝወሰደታ፣ እዚኣ ጓለይ እያ ክትመርሓኒ ኢለ እየ። ኣበይ ሞይታ? ኣብ ጅዳ ሓሚማ። ካንሰር ኣሎ ምሳዋ እምበር ሒዞማ ነይሮም ተጋደልቲ። መዓስ ሞይታ? ሕጂ 22 ትገብር። 22፣ ቀደም እያ ሞይታ። ብሕማቕ እያ፣ እወ። ትሽዓተ ኣወዳት ወሊድክን። እታ ሓንቲ ብንእሽታ ሞይታ። እታ ሓንቲ ኸዓ ሕጂ ማለት እዩ። እዛ ዓባይ መን እያ ሽማ? ኣበባ ጸጋይ ኪዳነ። ክንደይ ቆልዑ ወሊዳ ንስኻ? ሓንቲ ጓል ወሊዳ። እቶም ካልኦት ትሽዓተ ኸ? እዞም ትሽዓተ እዞም ሰለስተ ነጊርክናና ኣለኽን፣ ስዉኣት እዮም። እቲ ሓደ፣ ሓፋሽ ውድባት። እቶም ካልኦት ሓደ ወዲ ተወሊዱ መይቱ ዝተጠመቐ። ሓደ እውን ከምኡ ምስ ተጠመቑ ክልተ 11 ወርሒ፣ ሰለስተ ባቶር ምስ ገበሩ ምናምን። እወ፣ ቀደም፣ ክንክን እውን ውሕድ ነይሩ። ሕክምና ብንፍዮ ጥራሕ ከ ዝከረኒ እዩ። ዳሕራይ ምንኣስ። ክንደይ ዓብዮምልክን ደኣ? ምስ ዓበዩለይ ብርሃነ፣ ሃብታይ፣ ቴድሮስ፣ ግርማይ፣ መን? ዮናስ፣ ሓደ ኸዓ እዚ ምስግና። ምስግና ኣብዚ ዘለዉ ረሲዕክኖም። እቶም ዝኸዱ ዘኪርክኖም። ሽዱሽተ ወዳት ማለት እዩ። ሽዱሽተ ወዳት። እዚኦም ዓብዮም። ዓበይቲ። ዓበይቲ። ሰለስተ፣ ሓደ ቆልዓ 2 ዓመት። ደሓን፣ እቶም ሰለስተ ብንኣሽቶኦም ተጎድኡ ማለት እዩ። እዚአን ከዓ እዘን ክልተ ኣዋልድ። እወ፣ እወ። እቶም ሽዱሽተ ከዓ ገሊኦም፣ እወ፣ ንፍዮም ጥራሕ። ምእንቲ ሃገርካ ንፍዮ ጥራሕ እዮም መይቶም ኩሎም። ፍልጠት ኣይነበረን ሽዑ። ክሳብ ሕጂ ኣምላኽ ዕምሪ ሂብክን። ዕምሪ ሂብክን 91? ዋዕ፣ ምሩቓት ጥራሕ እዮም ዝረኽብዎ እኮ። ምሩቓት እዮም። ሓኪም ይኸይድ፣ ተሓኪም፣ ደቅኽን ዕድለኛታት እዮም ብሎ፣ ወደይ፣ እንዳ ኣረጋውያን። ኣዴኻ 91 ክትጸንሕ? ዕድለኛ ኢኻ። ጀነት ግርማይ፣ ተኻናኸን ዋላ ሰበይቲ፣ ዕድለኛታት ኢኹም። ደም የብላ፣ ሽኮር የብላ፣ እዛ ልብኻ 12 ዓመተይ ገይረሉ ካብ ድሓከማ። ደሓን እየ፣ ብቻ። ሕጂ ግን ሕጂ ክንደኺምክን፣ ሕጂ ከ ባዕልኽን ዶ ቀልቀል ሽንቲ ባዕልኽን ኢኽን? ባዕለይ እየ። እዛ ገዛይ ባዕለይ፣ ስጋዕ ሕጂ። ኣየሸገርክንን ሰብ? ሕጂ ክጅምሮም ደልየ። ሕጂ ኣላ ሰይቲ ወደይ፣ ሕጂ እኳ ጋሻ መፅያታ፣ ብሩኻት ኢና ንፅደቅ። ብሕጂ ክትፍተን እያ? እሳ ተፈቲና። ተፈቲና እያ ሓሊፋ? ክዳን ወሲዳቶ ክትሓፅቦ። ሓሊፋ እያ? ሕጂ። ሕራይ። ሕጂ ፍትና ኣለኹ። እካናኸኑኒ ኢልክን ደኣ እንታይ ድዮም ትገብሩልክን? መግቢ፣ ሕክምና። ካብ ሰብክን ላዕሊ ዶ ክትበልዓ ኢኽን? ሕክምና እበልዕ እየ። ኣይ። እበልዕ እየ። ክሳብ ሕጂ ኩርምቲ ኣሎኒ? እዎ፣ ኩርምቲ የለን። እንታይ ደኣ እሞ ትበልዓ ደኣ? ፈትፊተ እበልዕ። ፍትፍት። ፓስታ እበልዕ፣ ኩሉ እበልዕ። ዝደለኹን እዮም ደሞ። ኩሉ። ወደይ ከዓ ትግርማይ፣ ብንእሽተይ ዝወለደለይ ኣለኒ። ወደይ፣ ንስኻ ጀርመን ከይዱ፣ ንስኻ ይሰደለይ ይበልዕ። እቲ ናይ ጀርመን እሞ ደጻንሓክን ደሎ? እወ፣ ናይ ኩሉ። ናይ ጀርመን፣ ናይ ጀርመን፣ እወ። መቸም ዕድለኛ ኢኽን ሓደ፣ ከምዚ ክንብሎ ዝጸናሕና፣ እቶም ገለ ካብ ደቅኽን እቶም ሰለስተ በጃ ኤርትራ እዮም ሓሊፎም ማለት እዩ። ናይቶም ዝተረፉ ኸዓ ማለት ኣበቦም ርኢኽን ደቆም ርኢኽን ኣለኽን ማለት እዩ። ካብ ዝዓቢ ዕድል። ተጋዳላይ ሕጂ ወደ ኣተወ ሰለስተ ወሊዱ ኣሎ ወዱ። ሰለስተ ወሊዱ። ሰለስተ፣ እቲ ወዱ ሰለስተ ወሊዱ። ወዱ። ራብዓይ ርኢኽን ማለት እዩ። እወ ርኤ። ዋ፣ ዕድለኛ ኢኽን ራብዓይ። እዛ ጓለይ ከዓ ወሊዳ። እዚኣ ኸዓ ወሊዳ። ክልተ ወሊዳ። እዋ። በዓል ምስግና ኸ? ምስግና ወሊዱ ሰለስተ። ዋ፣ እሞ ኩሎም እዮም። ግርማይ፣ እዋ፣ ዓዲ ኮይነ። ዓዲ ኾንክን? ከምኡ እንድየ ዝብል። እዋ። የመስግኑ እዮም ኣምላኽ። እስከ፣ መዓስ ኢኽን መጺኽን ኣብዚ? ሓድሽ ዓዲ እንዲና ዘለና ሕጂ ኣብ ኣስመራ። ኣብዚኣ ካብ ንመጽእ ግን፣ ኣብዚኣ ጥራሕ 55 ዓመት ጌርና ኣለና። ከባቢ ከመይ ነይሩ ቀደም? ከማም ተጋሩ እዩ ነይሩ፣ ሕማቕ፣ ሕማቕ እዩ ነይሩ። ሕማቕ። ብግዜ ጃንሆይ ኢኽን መጺኽን ማለት እዩ? ብጃንሆይ? እወ፣ ኣብዚ ነይርክን። ብጃንሆይ፣ እወ። መሽረፈት ጸቒጣቶ ብጃንሆይ እየ ክበሃል። ትዝክሮ ዶ? እወ፣ ንዝክሮ። ዓቢ ዲኻ? ዓበይቲ እንዲና ነይርና። እወ፣ ዘኪርና ኣለና። ክንደይ ዓመት ትገብር እስኻ ኸ? ዳርጋ ቀሪብና ኢና። ክንደይ ጌርካ እስኻ ኸ? እስ የዘንትውና ዋላ። እስኻ ኸ ክንደይ ጌርካ እሞ? እዋ፣ ቀሪብና ኢና፣ ዳርጋ ፍርቂ ክንስለና። እዚ ወደይ፣ እዚ ወደይ፣ እዚ ብርሃነ፣ በዚ ከቋቑሙ ከለዉ፣ ፈለማ ከቋቑሙ ከለዉ፣ በዚ ወከዛግር ድዮም ከይዶም? ያው ሽዑ እቶም ኮቦት ጻዕዳ እዩ እቲ ወደይ፣ ጻዕዳ። እዚ ብርሃነ ድዩ ጻዕዳ? ጻዕዳ። ንስኹም እውን ጻዕዳ ኢኽን እኳ። ኣይ፣ ጻዕዳ እየ። ተዓቢጠ እየ ቀይሐ። ኣይ፣ ቀይሕ። እወ፣ ጸላም እየ። ካባኽን እዩ ቀይሕ? በዓል ቤትክን ቀይሕ ድዮም? ኣቦኦም ጻዕዳ እዩ። ጻዕዳ እዩ። ጻዕዳ እዩ። ወሶም ቀይሕ ከለውስ እስኽን ጸላም ነርክን? እወ። እዋ። መብዛሕትኡ ግዜ ሲ፣ እወ። ጸሊም ሰብኣይ ቀያሕ ዝምርዖ። ከምኡ እዩ። ካባኽን ከኣ ኣንጻር እዩ ማለት እዩ። ከምኡ ይበሃል። ጸሊም ኢልክን ነርክን ማለት ድዩ? ኣነ ግን ቀያሕ እየ ዝርእየክን ዘለኹ። ተዓቢጠ። ጸሊም ዳኣ ደይ ከምዚ ከማናይ። ዋ፣ ከማ፣ ብሓናይ። መሽረፈት ጸቒጣቶ ጃንሆይ። ጃንሆይ ወመሽረፈት ጸቒጣቶ እዚ ደኣ 75 እንድዩ። እወ። እዚ 46 ዓመት እዩ ገይሩ። 46። ቅድሚኡ ኣለኽን ኣብዚ እስኽን? ኣብዚ? እወ። እዛ ናይ ራህና ዕዳጋ ዓርቢ ሸጥና ኣብዚኣ 55 ዓመት ጌርና ኣለና። ህዝቢ እዚ ከባቢ ከመይ እዩ? ጥዑም ድዩ? ከባቢ ሕጂ? እዋ፣ ዋላ ቀደም ዋላ ሕጂ ከመይ እዩ? ሕጂ ድሓን እዩ። ኣነ ግን ኣይታ፣ እወ፣ ጎረባብተይ እናዋለ ተሓባበራኒ። እዚኣ ጎረቤት። እዚአን እንዳ ንኣሽቱ እንድየን ቀደም እየ ድብለክን ዘለኹ። ቀደም፣ ቀደም ተጋሩ ተሓባበራና እየን። ተጋሩ ከዓ ኣውፅኤናና እየን ሽዑ መዓልቲ። ክኣስሩና ክመፁ ከለዉ ኣይትብፅሕዎም ውፅኡ። ስለዚ ጥዑያት ነይሮሞም፣ ግናያት ነይሮሞም። ጥዑያት። ዋላ ተጋሩ እውን ጥዑያት። ጥዑያት ዘለዎም ኣለዉ፣ ርጉማት ከዓ ዘለዎም ኣለዉ። ርጉማት እቶም ዘእሰሩና ማራ ርጉማት እንድዮም። በሊዖም ብታኒካ ማይ ስዋ ሰትዩ ነይሮም። ኣደ እንታይ ኢኽን ትምገባ? እንታይ ኢኽን ትምገባ ነርክን ቀደም? ዋዕ ማለት ንሕና ከዓ ክንፍትኖ ከማኽን 90 ተጸናሕና። ምምጋብ፣ ጽቡቕ ምምጋብ። እንታይ ትበልዓ ነርክን? ስጋ ነይሩ፣ ጠስሚ ነይሩ። ስጋ ደኣ እርግ እንድዩ ድበሃል። ጠስሚ ነይሩ፣ ብጃረ ልዕደግ፣ ጽቡቕ ነይሩ። ከምኡ ኢኽን ትበልዓ ነርክን? እወ፣ ሃብቲ ነይሩ። እሞ ስጋን ጠስምን እንዲ ደኣ ደእርግ ድብልዎ? እሞ እንታይ ደኣ እሞ ክንብል ኢና? ትብልዑ እንዲዮም ድብሉ እዞም ሓፍ? እሳ እያ፣ እሳ እያ፣ እሳ እያ። ብስጋን ጠስምን ኢኽን? እንታይ ደኣ እሞ፣ እንታይ ደኣ ክብል፣ መዓር ነይሩ። መዓር ከኣ ነይሩ። መዓር ስወ? መዓር ብጎረበይና ኣብ ክልተ ንማቐል። ፍሉይ መግብስ ኣይነበረክንን? ከም ሰብክን ኢኽን? መግቢ ከም ሰበይ። ከም ሰበይ ጽቡቕ ንበልዕ፣ ከም ሰበይ እየ። በዓል ቤትክን መዓስ ዓሪፎም? በዓል ቤተይ ነዊሕ ዶ? ኣቲ ንገረን እስከ፣ 91 ዝኳሰን ኮይነን እየን እምበር። እ? ሕጂ 16 ዓመቶም እዩ። 2005 ዓሪፎም ይብሉኒ ኣለዉ በዚ። እዋ፣ ነዊሕ እዮም ገይሮም እሞ ካብ ደዓርፉ። እዋ። እዋ፣ በይንኽን እሞ ጸሚክን። ደሓን እየ። እ? ኣብዚኣ እንዳሃሉ ንእሽተይ ጎረቤት ኣእትየ ኣለኹ። እዘን ደቀይ ከዓ እዚኦም ብሩኻት እየን። ዋ፣ ሰብኣይ ተኸይዱ እባ ሰበይቲ ተኣርግ እንድያ። ተኣርግ ዶ? ፈሪሃ እዮም ድበሃል። እዋ። እ? ኣይፈራህኽንን ንስኽንሲ? ኣይኣረኩን። ሃርምኹን ነይሮም ድዮም? እዋ፣ ሓያል እዩ። ኣይ፣ እዎ፣ እሞ ከምኣ ኮይኑ እዩ። ብርቱዕ እዩ። ነዚ ወዱ ሓመድ ዘቕለለሉ ይነግርዎ እንድዮም። ወድኻሲ ኣብዚ ዝሰርሕ እዩ። ውፃእ ዶ ትብሎ ይብልዎ። መፁ፣ መፁ፣ ሽዑ ኣደ፣ እዚ ወድኺ ውፃእ ዶ ትብልዮ ትፈልጢ ኢኺ? እንታይ ክፈልጥ? ኣነ ይፈልጥ እየ። ውፃእ ዶ ትብልዮ? ውፃእ። ከም ሰበይቲ ኣብ ገዛ ሕሉኽሉኽ ሕሉኽሉኽ ኣይትስራሕ። ውፃእ። ውፃእ ከም ሓውኻ ዶ ትወፅእ ይብሎም። ኣይወፅእን እየ። እሞ ንዓኺ እንታይ ድህርም ኣሎ? ንዓይ? ክትመኽርዮ ኢኺ። ውፃእ ዶ ትብልዮ? ንሜዳ ኢኺ። ንሜዳ ኢኺ። ኣብዚ ሕልኽልኽ እዩ። ኣብዚ ሕልኽልኽ። ናይ ስራሕ ኣንስቲ ክሰርሕ ኣብዚ ክንደይ ኣስተምዖ ዶ ኣለኹ ብሎ። እሞ ንዓኽን ብምንታይ ሃርምኹን? ንዓይ እቋ ይቆን። እንታይ ሃርምኹን ከ? ታልክዮ ከምኡ ደይ ትብልዮ፣ ኪድ ደይ ትብልዮ። ተሃራረሙ ድዮም? ዋ፣ ዋ፣ ዘሎ ድዩ? ናይ ቀደም ሃረምቲ እዮም ዝበሃሉ። ሎሚ ደኣ ደይ ንሃርም? ሎሚ ደኣ መላእኽቲ እንዲኹም። እ? ዋ፣ ፍርሃና ወረግ ሎሚ ደኣ? እወ። ዋ፣ ኣይ፣ በዚኣ እንዲ እንዳሕልፋና። የያ፣ ከምኡ ትበልጣ። ዋ፣ ኩሉ እሳቶም ብሩኻት ትተልኩኻ ግን ለባም እዩ፣ ወረጃ፣ በገባብ እዩ እምበር። ዋላ ሓንቲ። ሕጂ ኣነ ዕድለኛ እየ፣ ደቀይ ኣምሂረ፣ ምሁራት እዮም። ግርማይ ሕጂ ሕክምና ኣለዎ፣ ፎርማቻ ኣለዎ። ደቁ እዮም እዚኦም። ዋና ጽቡቕ ኣለኹ። እዚ ጀርመን ደሎ? ጀርመን ደሎ እቲ ሕጂ እዩ። ወዲ ወደይ እኳ እዩ፣ ወዲ ወደይ እኳ እዩ። ወዲ ግርማይ ወደይ፣ እወ። ግርማይ ንባዕሉ የሎ? ወዲ እንታይ ድብሎ እቲ? ፎርቶ ሳዋ፣ ኣብኡ ሓኪም ኣሎ። ሓኪም፣ ብነብሱ ወፂኡ ፎርማቻ። ተጣይሱ፣ ኣቦይ ስራሕ ኣብሉን፣ ኣቦይ ምሁር ኣይኮነን፣ ነዳቓ እዩ። ምስኡ ክሰርሕ እየ ተሎ ኣጣይሱ ኣቢሎሞ፣ ብነብሱ ወፂኡ ሕጂ በዚ ብባሕሪ ነይሩ። ሕጂ ፎርቶ ሳዋ ጽቡቕ ኣሎ፣ ዝሕል ኣሎ ኣብኡ። እዚ ንእሽተይ ግን ኣገልግሎት እዩ ደሎ። መስዋእቲ ምስ ተነገርክን ናይዚ እወ። ሃብታይ ድሒሩ ተነጊሩ? ሃብታይ ብድሕሪኡ ተነጊሩ። እወ። ሓዊ ሰናይ ብርሃነ ገይረ ሽዑ። ሽዑ ምስ ተነገርክን ድሕሪ 6 ወርሒ እንዲኽን ተነጊሩ? እወ። ሽዑ እንታይ ኢልክን? ሽዑ ናይ ብርሃን ከዓ ኣይበኸናን እንዲና። ክኣስሩና፣ ክቆስሉና፣ በቃ፣ ዝኣስሩና ስኢንና ነርና። ሓውሽ ኣይበኸየ ሽዑ። ሓውሽና ሓዚንና። ናይ ክልቲኡ ሓዚንክን። ክልቲኡ። ናይ ብርሃነ ከዓ ብግዜ ደርግ ስለ ዘይብከስ ቅጥ ኣቢልክን ነርክን። ስለዚ ሽዑ ናይ ክልቲኡ ጌርክን በኺኽን። ናይ ክልቲኡ ብጌረ በኺየ። ግርም ይብል፣ ይስምዓን ደሎ። ይብል ኣለኹ። እ? ደሓን እየ ብል። ደሓን እዩ፣ ይሰምዓኒ እንዲኻ። እምበር እዘን ደቀይ ኣይሰምዓን ኢኹ ይብላኒ። ኣዒንትኽን ከ? ዓይነይ ዝተዝረፍ ምስ ሞተ፣ ናቱ ብዙሕ ሓዚነ እየ። እዚ ብመኪና እዚ ብመኪና ሓደጋ ዝሞተ? ኣብዚ እንዲ ገዝኡ ሓንቲ ቆልዓ ወሊድለይ ደኣ፣ እወ። ሰለስተ ወሊዱ፣ ሰለስተ ወዲ ክንድብለካ። ምናቱ ብዙሕ ሓዘን፣ ብዙሕ ብኽያት፣ ኣንገርጊረ፣ ኣንገርጊረ ትገብር ደየብለይ። እወ። ዓይነይ እዚኣ ኦፕሬሽን፣ እዚኣ ኦፕሬሽን ገይረያ። እወ። መይሸ እዚኣ። ሕጂ እዛ ድሕሪት ዝገበርክዋ ተኣብየኒ ኣላ። ቁሩብ። ንስኽን ደኣ ዕድለኛ ኢኽን፣ ኣምላኽ ምቕልህ ሂብክን፣ እ? እወ፣ እወ። ዝበዝሑ ዝበዝሑ፣ ዓብዮም ብጽቡቕ ዝበዝሑ ሰሲኖም ደኣ ከይዶም እንድዮም። ምስጋና እዩ ዘድልዮ ንኣምላኽ። እወ፣ እወ፣ መስግና እየ፣ ክንደይ እኳ፣ ክንደይ እኳ ዝወደይ፣ ብሩኽ፣ ብሩኻት። እታ ዝዘከርኩምለይ ሽሙ፣ እታ ሽሙ ዝዘከርኩምለይ ብዙሕ ተሓጒሰ። እወ። ብዙሕ ተሓጒሰ፣ ዕምባባ ገይረ፣ ነዘን ገዛውተይ ጸዊዐ ዕምባባ ገይረ፣ ወደይ ግርማይ ነይሩ፣ ኩሎም ገይረ፣ ዕምባባ ገይረ፣ ሽምዓ ገይረ፣ ወሊዐሉ። ሓንሳእ ክበኪ ተልክዎ እኳ ከሊእኒ። ክበኪ ጀሚረ፣ ተረኺብካ ዶ ሽምካ ክብል ከሊእኒ። ሽዑ ሑሕ ኢለናኒ፣ ስቕ ኢለ እምበር ተሓጒሰ። ኣብ ሬድዮ ምስ ሰማዕኽኖ? ኣብ ራድዮ ምስ ሰማዕኹ ተሓጒሰ እየ። እዚ ትማሊ፣ እዛ ትማሊ፣ ዋይ፣ ግደፎ። እዚ ናይ ሰማዕኽዎን እቲ ቅድም ከኣ ሰሚዕኽኖ ነይርክን ኢኽን ቀደም። ኣብ ሜዳ ድዩ ተነጊሩ ዋላ ኣብዚ ናይ ደርጊ? ኣብ ናይ ደርጊ ጆርናለ ወፂኣ እንድያ ነይራ። ናይ ደርጊ ድያ እታ? ናይ ደርጊ እታ ጆርናለ። ክንድዚ ሸፋቱ ተቐቲሎም ተባሂሉ ማለት እዩ ሽዑ። ንሕና ናይ በይንና ናይ ብፍላይ ንሕና። ነዞም 18፣ እወ። እንታይ ኢሎም እዮም ኣውፂኦሞም ሸፋቱ? ፈዳይን። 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 ዝነበሩ ተቐቲሎም። ነበሩ ተቐቲሎም። እዞም ሰብ 18 እዚኦም ከተቐተሉ ኤርትራ ይትፀርኛ ኢሎም ከሲሶም እዞም ኣብ ዘለዉ። በዓል ነጋ ተገኘ ኩሎም። መቃብርኩም እምበር ሃገርኩም ኣይኮነትን። ሃገርኩም እምበር መቃብርኩም ኣይኮነትን። ባሕረይ ኣሎ፣ ያ ዘራጽዮን ንብሎ ኣሎ። ወዲ እኮ ኣብርሃ ኣሎ፣ ኣብርሃ ዘራጽዮን ዝኣክል ኣሎ። ከም ብርሃነ ዝኣክል መይቱሲ ዳስ ዘይትገብሩ፣ ዳስ ዘይትገብሩ ኢሎም። ኣምሓሩ እስታ ዘኪረያ ከማን፣ ኣምሓሩ ከዓ ዳስ ዘይትገብሩ ኢሎም። ባሕረይ ነቶም ዓዲ ሓበሻ ዝብለካ ኣሲሮሞ፣ ወሲዶሞ፣ ጓቲቶም ወሲዶሞ። ዋላ ሓራሳይ ከዱ፣ ዋላ ገለ ይገበሩ። እቶም ሓዘንተና ከምዚኣ ኢለን ክልተ ደቀን እዮም ተረሺኖም። እንዳ እንኳ ዶም ዝተወሰዱ ንዓና ኣውፅዎም፣ ኣውፅዎም ኢሎም ኣንስቲ ኣውፂናዮም። ምስ ወፁ ሸውኡ ኣምሓሩ መፂኦም። ኣቦይ ፀጋይ፣ መን ኢኹም ስምኩም ኣቦይ ፀጋይ? እንታይ ደኣ ፀሚውኩም? ወድኹም መይቱስ እንታይ ደኣ ፀሚውኩም? ኣነ ወደይ መንግስቲ ብደይ ዓገብ ስለ ደይትቐትል ስጋዕ ደሎ ናተይ መሲልኒ። መንግስቲ ግን ቀቲላ፣ ቀቲሎም፣ ተቐቲሎም ስለ ዝበለትኒ መንግስቲ ካብ ሕጂ ነው ወደይ ከም ደይኮነ ፈሊጠ ኣይደልን እየ ሰብ ኢለ ሰጒወየ እየ። ሰላም ኢሎም። ፈሊጦም እዮም ከምኡ ኢሎም። ፈሊጡ። ነብሶም ከድሕኑ። ነብስና ክነድሕን። ከቆትሉና ኣነ ነብሰይ ገጅፍ እዩ ነይሩ። ነብሰይ ገጅፍ እዩ ነይሩ። መሸ ተነፊሐ ብኾፍ ኣደይ ነይራ ሽዑ። ሓንቲ እውን ጓል ሓትነይ ትኾነኒ ነይራ። ደድመፁ ከምኡ ብሎም። ዋ፣ እንታይ ደኣ ዝገዛኹም ፀምዩ? ዋ፣ ብርሃነ መይቱስ ፀምዩ ኢሎም። ብርሃነ እኮ ወዲ ኣይኮነን። መንግስቲ በዲልዋ፣ መንግስቲ በዲልዋ፣ መንግስቲ ስለ ዝቐተለቶ ካብ ሕጂ ምብፃሕ ኣይደልን እየ። ካብኡ ሰይቲ ሓሙንተ እንጀራ ድርብያልና፣ እንጀራ ኣደይ ደሃብ ንብለን ነይረ፣ ኣምፂአን ደሃብ ባህታ ዝበሃላ፣ ነቲ እንጀራ ኣብ ዚንጎ ሰቕልዎ። ሕጂ ፈሊጦም እዮም እቶም ከምኡ ኢሎም ድሓቱ ድመፁ? ፈሊጦም። ፈሊጦም እዮም። ክስልዩና እንዲ። ክስልዩ እዮም ድመፁ ነይሮም። ኣቦይ ኣሰኣይና ብርቱዕ ሓያል እዩ። ኣይወደይን እዩ፣ ወደይን ኢለ ኣነ ሰብ ሰጒገ እየ። ክንደይ ተቐመ ኣይትብፅሑኒ ኢለ እየ። ከምዚ ኢሎም፣ ከምዚ ኢልና ሓሊፍና ንብለካ ዝወደይ። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካይዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና ኣብ ሃገርና፣ ጎረባብትና ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። ክቡራትን ክቡራንን ተኸታተልትና፣ ሕጂ ኸኣ ነዘን ክትርእይወን ዝጸናሕኩም ጓል 91 ዓመት ወደን ዝኾነ ምስግና ጸጋይ ኪዳነ ኢና ኣብዚ ዓዲምናዮ ዘለና። ምስግና፣ እስከ ወዲ ክንደይ ዓመት ኢኻ? 49። 49 ጌርካ ኣለኻ። ኣዴኻ ከዘንትዋልና ጸኒሐን፣ ብፍላይ ከኣ ኣብዚ ዝተረሸነ፣ ብደርጊ ዝተረሸነ ሓውኻ ነይርካ፣ ብርሃነ ዝበሃል። እስከ ብዛዕባኡ ቁሩብ እንታይ ይብለኹም ነይረን? ሕጂ ዕድመ ስለ ዝደፍኣ ዝበዝሕ ካብቲ ዛንታ እውን ረሲዐንኦ እሞ፣ ኣብቲ ፍጻመታት እስከ እንታይ ይብላ ነይረን? ሓውኻ ብኸመይ ተኣሲሩ፣ ብኸመይ ተረሺኑ? ቁሩብ እንታይ የዘንትውልካ ነይሮም ወለድኻ? እዋ፣ ኣነ ምስግና እበሃል ከም ዝበልካዮ። ሓወይ ብርሃነ ጸጋይ ኪዳነ ምስቶም ሓፋሽ ውድባት ዝበሃል እዩ ነይሩ። እንታይ ይሰርሕ ነይሩ? ኣነ ብርግጽ ከብሎ ኣይክእልን፣ ግን ከምቲ ዕላላት ዝፈልጥዎ ሰባት ገለ ዘዕልልዎ ናይ ከተማ ውድብ ነይሩ። ከምዚታት እዩ። ሕጂ እቲ ግዜ 79 እዩ። ኣብቲ ግዜ እቲ ኣነ ወዲ 7 ዓመት እየ ነይረ። ግን እቲ ኩነታት ዋላ ስጋብ ሕጂ ነይሩ፣ ጋዜጣ ነይሩ። ኣቤታዊ ስጉምቲ ተወሲድዎም ተባሂሉ ድሕሪ ዓመት ማእሰርቲ። ኣብ ምንታይ ጋዜጣ? ጋዜጣ ሕብረት ድዩ? ጋዜጣ ሕብረት፣ እዋ። እንታይ ትብል ነይራ? እዋ፣ 18፣ ምስ 18 ብጾቱ እንጂ እዚኦም ጠቕላላስ 18? 18 ነይሮም ኣብታ ሓንቲ መዓልቲ ዝወፁ ጋዜጣ። ኤርትራውያን እዮም ኩሎም? ኩሎም ኤርትራውያን እዮም፣ እዋ። እዋ። ሕጂ ናይዚኦም 18 በቃ ኣብዮታዊ ስጉምቲ ተወሲድዎም ገለ ኢሎም። ኣብታ ግዜ እቲኣ ሕጂ ኣደይ ንገዛእ ርእሳ ስልጣንያ ከተብጽሕ ማርያም ግቢ እያ ነይራ። ማርያም ግቢ፣ ሰምበል፣ ጸጸራት እንዳበሉ እንድዮም ዝቀያይርዎም ነይሮም። የለን ወድኺ፣ ኣብቲ ተኸደት የለን፣ ኣብቲ ተኸደት የለን። ዳሕራ መወዳእትኡ ኪልብ ገዛ ከድሓነ ገለ ኢሎማ። ኣብዚ ምስ መጸት ቤተሰብ ዋላ እዘን ገዛውቲ እውን ቀዲመን ሰሚዐንኦ ጸኒሐን። ፋዱስ ከባቢ እዩ ተነጊሩ መስለኒ። ነታ ሬድዮ ከይትሰምዕ ኢለን ሓቢአንኣ። ሓቢአንኣ ጸኒሐን። እንታይ ኮይንና ኢና ገለ ኢለን ቤተሰብ ተኣኻኺበን ገለ ኣብዚኣ ኮፍ ኢለን ከለዋ ሽዑ ራንድ ሮቨር ገለ ገይሮም መጺኦመን እቶም ሃገራዊ ድሕነት ገለ ዝበሃሉ ዝነበሩ። እወ። እንታይ ክትገብራ ተኣኪብክን እንዳ ሻዕብያ? እወ። እንዳ ሻዕብያ ገለ መለ ኣብዚኣ ኮፍ ከይትብላ ገለ ኢለን። እንታይ ዲና ኮይንና ገለ ኢለን ሽዑ ነጊረናኣ ብኽያት ኮይኑ። ዋላ ሓደ ሓዘን ዘድሊ ኣብዚ ከይትእከቡ ገለ ኢሎም ኣሰጒጎመን ማለት እዩ ሽዑ። ከምኡ ልክዕ ሽዑ ሓዘን እውን ከይትገብራ ኢሎም። ከይትገብሩ። ተቐቲሎም ደቀንሲ ሓዘን ከኣ ከይትገብራ ተባሂለን። ኣብኣ ዝነበረ ኣሞኣ ነይራ፣ ሓንቲ ከኣ ጓል ኣሞና ኣላ። እዚአን ርኢናየን ኣለና፣ ካብዚአን ወጻኢ እዚኣ ዝጸንሐትና ክንኣስረን ኢና ገለ ኢሎም ኣፈራሪሖመን ማለት እዩ። ከምኡ ሕጂ በዚ ከኣ ነይሮም ካልኦት ከምኡ ዝተረድኡ። ከም ስርዓት ዳስ ገይሮም ገለ ጸኒሖሞም ገፊጦም ወሲዶሞም እዮም። ኣሃ፣ ነቶም ካልኦት ዳስ ሰሪሖም ዝጸንሑ። ሽዑ መዓልቲ ኣይትሕዘኑ ኢሎምሲ ገፊጦም ወሲዶሞም፣ ኣይትሕዘኑ ኢሎም። ኣሲሮሞም ማለት እዩ። ሕጂ ከምዚታት ኢና ንሰምዕ ነርና። ብዙሕ እቲ ዝነበረ ነገር ከመይ ነይሩ፣ እንታይ ስርሑ ግን ብዙሕ እኮ ዝፈልጦ ተዘይኮነ፣ እዛ ትሪኣ ሕጂ ክሽነን ሽቓቕን ብዚንጎ እየን ተፈላለየን ነይረን። ክሽነን ሽቓቕን ብዚንጎ። ሕጂ ዳሕር ድሕሪ ግዜ ከነዕርዮ ከለና ቅድሚ ናጽነት ነቲ ዚንጎ ምስ ኣፍረስናዮ ኣብኡ መዓት ወረቓቕትን ካሴትን ገለመለን እዩ ጸኒሑ ነይሩ። ስጋብ ዝቐረባ ግዜ ከማን እዋ። ሕጂ ከም ዝነበሮስ ይርድኣካ። እንታይ እዩ ኢድ ከም ዝነበሮ ምስ ህዝባዊ ግንባርሲ እቲ ወረቓቕቲ ኩሉ ዝዛረብ። ሕጂ እንታይ እዩ ብልክዕ ዝሰርሕ ነይሩ ግን ኣይፈልጦን። ግን ብልክዕ ግን እንታይ ይሰርሕ ነይሩ ይፈለጥኩም። እዋ፣ ሽዑ ግን ኣብዚ ዕዳጋ ዓርቢ ነይሮም ክልተ ዝተቐትሉ። ክልተ ነይሮም ካብቶም ድህንነት ዝነበሩ ዝተቐትሉ። ልክዕ ሽዓ እዩ ተኣሲሩ። ዋላ ንሱ እውን ክልተ ኣብዚ ከባቢስ ድህነት ተቐቲሎም። እዋ። ብፈዳይን ተቐቲሎም። ብፈዳይን። ሽዑ እዮም ተኣሲሮም። ሽዑ እዚ፣ ሽዑ ምሸት እንዳላሕለሀ መጺኡ ኣብ ዘሎ እንዳ ስዋ ስግሬቶ ገለ ነበረ። ኣብኡታት ከምዚ ይረኣዩ ነይሮም፣ ከምዚ ይገብሩ፣ ይስዕስዑ ነይሮም ዶ ገለ መለ ፍሉይ ዘይነበሮም ባህሪ የርኢ ነይሩ ገለ መለ እዮም ድብሉ። ሕጂ ምስኣ ተኣሳሰር ድያ ዋላ እንታይ ኣይንፈልጥን። ኣብዚኣ መጺኦም ድሕሪ ክንደይ እዩ ካብቶም ፈዳይንሲ ክኸውን እውን ይኽእል በሃላይ ኢኻ ዘለኻ ማለት እዩ። ሕጂ እቲ ሰብ ከምኡ እዩ ደውር። ከምኡ የውር። ብርግጽ ግን ኣብታ ጋዜጣ ግን ብርግጽ እንታይ ከም ዝሰርሕ ኣይትፈልጦን። ኣብቲ ናይ ጋዜጣ ግን እንታይ እዩ ሕጂ ካብታ ብቐዳማይ ኢንተርቪው ዝገበርኩማ ታደሰ፣ ታደሰ መን እዩ? ታደሰ መለስ። ንሱ ሕጂ ዓርኩ እዩ፣ ንፈልጦ ኢና፣ ዓርኩ እዩ ነይሩ። መድሃኒት ብምብጽጻሕ ትብል ናቱ። ናይ ብርሃነ ኸዓ ሳርቶ እንዲ ነይሩ፣ ኣብዚ ኮይኑ ሰፊ ገለ ክዳን እንዳሰፈየ ናብ ሻዕብያ ይልእኽ ገለ ኢሎም። በዚ ማይ ድምነት እውን ብዙሕ ግዜ ተኸታቲሎሞም እዩ ዝበሃል። ማይ ድምነት በዚ ኣይወፁ ነይሮም ናብኡ። ይወፁ ነይሮም። በዚ ብዓዲ ሰጉዶ ገይሮም ገለ ከምዚታት ንሰምዕ። ክቡራትን ክቡራንን ተኸታተልትና፣ ኣብ ኤርትራ ዝተፈጸመ ግፍዒ ብገዛእቲ ኣዝዩ ብዙሕ እዩ፣ ዘርዚርካ እውን ዝውዳእ ኣይኮነን። ብዙሓት ስድራ ቤታት፣ ገሊኦም ሓፋሽ ውድባት ዝነበሩ፣ ገሊኦም እውን ንጹሃት፣ ዋላ ሓንቲ ምስ ገድላዊ ስራሓት ምትእስሳር ዘይነበሮም፣ ብጥርጣረ ጥራሕ ብዙሓት እናተኣስሩ፣ ዝተረሸኑ፣ ፈቖዶ ጫካታት፣ ፈቖዶ ስንጭሮታት ተቐቲሎም ዝተረፉ ብዙሓት ዜጋታትና ከም ዘለዉ ርዱእ እዩ። ሓደ ካብዞም ሓፋሽ ውድባት ኢሎም እዞም ስድራ ቤት ዝኣምኑሉን ብወግዒ እውን ብደርግ ኣብ 79 ዝተገልጸን ካብቶም 18 ኤርትራውያን ገሊኦም ሓፋሽ ውድባት ነይሮም ክኾኑ ይኽእሉ፣ ገሊኦም እውን ንጹሃት ነይሮም ክኾኑ ይኽእሉ። ግን ሓፋሽ ውድባት እዮም ሻዕብያ ተሓባበሩ ነይሮም እዮም ብዝብል፣ ብደርግ ዝተረሸኑ፣ ሓዘን ከይገብሩ እውን ወግዓዊ ሓዘን ዝተኸልከሉ ኣብ ኣስመራ ማለት እዩ። ሓደ ካብኦም እዩ ብርሃነ ጸጋይ ኪዳነ፣ እዚ ከነዕልለሉ ዝጸናሕና ማለት እዩ። እዚ ምሳና ከዕልል ዝጸንሐ እውን ንእሽተይ ሓዉ ንዕኡ ኮይኑ፣ ብዛዕባ ኣዲኡ እተን ብዕድመ ደፊኤን ዘለዋ 91 ዓመት ዝገበራ ከዘንትወልና እዩ ጸኒሑ። እንታይ ይብልኦ ከም ዝነበራ፣ ምኽንያቱ ኣብዚ እዋን እዚ እሰን እውን ምስቲ ምድፋዕ ዕድመ ገለ ካብቲ ተዘክሮታት ወይ ገለ ካብቲ ዛንታ ረሲዐንኦ ስለ ዘለዋ እየን። ስለዚ ንሎሚ ኣዳሊናልኩም ዝነበርና ትሕዝቶ ኣብዚ ፈጺምና ኣለና። ካልእ ግዜ ብኻልእ ትሕዝቶ ክንራኸብ ኢና። ሰላም።